ቀኒኹም ዝኸበርኩም ተኸታተልቲ ካምፓላ ሾው። ንሎሚ እምበኣር ከምቲ ልሙድ ኣብ ስቱድዮ ሓደ ስነ ጥበባዊ ዓዲመ ኣለኹ። ክሳብ መወዳእታ መደብና ምሳና ሓቢርኩም ክትጸንሑ ዕድሜና እዩ። ሰናይ ምክትታል። ሳሚ፣ እንቋዕ ደሓን መጻኻ። ከመይ፣ ደሓን ዶ? ስራሕ ከመይ ኣሎ? ዕድሜና ኣኽቢርካ ምስ ዘለካ ናይ ስራሕ ምጽባብ ናብ ስቱድዮና ብምምጻእካ ብሽመይን ብሽም ተኸታተልትን ኣዝየ ከመስግነካ ይፈቱ። ሳሚ፣ ንሎሚ ኣብ ስቱድዮ ዓዲመካ ዘለኹ ብዛዕባ እቲ ንክሓጽር ዘጸግም ናይ ጥበብ ተሞክሮኻ ክንተናኽፍ ኢና። ቅድሚኡ ግን፣ ቅድሚ ናብ ጥበብ ብኸመይ መጺኻ፣ ብዛዕባ ኣተዓባብያኻ ምኻደይ፣ ኣበይ ኢኻ ተወሊድካ ዓቢኻ? ምኽንያቱ ዝበዝሐ ሰብ ይደናገር እዩ። ኣብ ደገ ተወሊድካ ዝዓበኻ ኢኻ ትመስል። እወ፣ እቲ ብዙሕ ሰብ ከምኡ የደናግሮ እዩ። ምኽንያቱ እቲ ቅድሚ ሕጂ ምስቲ ኣብዚ ዓዲ ዝሰርሖ ነበርኩ ሙዚቃ ገለ ተኣሳሲሩ እዩ እቲ ሰብ ከምኡ ዝብል። ግን ኣነ ብኣስመራ ዓብየ። 1987 ተወሊደ። ኣብኡ ናይ መባእታ፣ ናይ ሃይ ስኩል፣ ናይ ኤለመንታሪ ትምህርተይ ወዲኤ። ሓደ ከም ሰበይ ከኣ ንስደት ወጺአ ማለት እዩ። ኣብ ኤርትራ እየ። ኦኬ፣ ጽቡቕ። ኣጀማምራኻ ብዛዕባ ናብ ጥበብ ዘምጸትካ ደርፊ ክሓተካ ደስ ምበለኒ። ቅድሚኡ ግን እስከ ጽቡቕ ጌርካ ብዛዕባ ኣተዓባብያኻ የዕልለኒ። ኣብ ኤርትራ ከለኻ ከመይ፣ ኣብ ደርፊ ትነጥፍ ኔርካ ዲኻ ወላ ከመይ? እወ፣ ኣብ ኤርትራ ከለኹ ከምዚ ብቆልዓይ ከለኹ ማለት እዩ፣ ኣብ ትምህርቲ ትግበር ናይ ባህሊ ገለመለ ከምኡ እሳተፍ ነይረ። ካብኡ ደሓር ናይ ሃማመተኤ ገለመለ ከኣ ገለ እንዳበልኩ ከይደ፣ ሽዑ ስዕስዕት ኢለ ፒያኖ ባር ገለ ጥርጥር ኢለ፣ እንደገና መርዓ ገለመለ ከምኡታት መቸም ንእሽተይ ብንእሽተይ እንዳገበርኩ ነይርኒ እቲ ማለት እዩ፣ እቲ መበገሲ ኣብኡ ኣብ ናይ መዕጸዊ ናይ ትምህርቲ ዝግበር ነበረ ገለ ኣብ ከምኡታት ነጥፍ ነይረ። ደሓር ምስ ወጻኹ ከኣ ብዝያዳ ተኣሽሙ ገይረ ማለት እዩ። ኣብኡ ጸቒጠ ቀጺለ ማለት እዩ። ናይ ፈላሚት ስራሕካ እንታይ ትብል ነይራ? መዓስ ተሰሪሓ? እዋ፣ ብክሊፕ ደረጃ ዝሰራሕኩዋ ኣብ መጀመርታ እዛ ናይ ወትካቦ ሪሜክስ ዝገበርኩዋ ማለት እዩ። ከበበዋ ትብል። ኣብ ዩጋንዳ ምስ መጻኹ 2000፣ እንተደይተጋግየ 2010 ወይ 11 ከባቢ ማለት እዩ። ኣብዚ ዓዲ ምስ ካሚሊዮን ዝበሃል ኡጋንዳዊ ምስኡ ኮይነ ሪሜክስ ገይረያ። ሽዑ ንመጀመርታ ግዜ ቀዳሚት ክሊፕ ዝሰራሕኩላ ማለት እዩ። ብኣ ገይረ ምስ ህዝቢ ተላልየ፣ ብኣ ገይረ ስራሕ ጀሚረ። ጽቡቕ ሕራይ። ንሎሚ እኮ ብዛዕባ ብምሉኡ ደርፍኻ ከነዕልል ደስ ምበለኒ ነይሩ፣ ግን ምስ ዘለና ናይ ግዜ ሕጽረት ገለገለ ካብ ደርፍታትካ ክንትንክፍ ኢና። ኮኾበይ ትብል ደርፊ ኣላትካ። ብጣዕሚ ብዓቕምኻ ስቅያት ናይ ኣሕዋትካ ክትገልጽ ፈቲንካ ኢኻ። ኣነ ወላ ምስ ረኣኹዋ ብጣዕሚ ከም ገለ ተሰሚዕኒ። ከመይ ነይሩ እዛ ደርፊ ኣሰራርሓኣ? ኖርማሊ ምሽ ኣሎ፣ ከም ህዝብስ ብዙሕ ሽግር ኣብ ዘዝኸድናዮ የጋጥመና ኣሎ ማለት ኣይተጋደፈናን። ሰብ ብዝኸዶ ካልእ ጓና ሽግር ገጥሞ፣ ካብቲ ሽግርካ ክትእለ ትብል ካልእ ሽግር ትረክብ ገለ። ሕጂ ኩሉ ግዜስ ከም ተኣሽሙ ይስምዓና ነይሩ። ዋላ ካልእ ሰብ ብትፈልጦ ሰብ ከምዚ ኣትዩ፣ ከምዚ ጥሒሉ፣ ሊብያ ከምዚ ኮይኑ ገለ፣ ብተዓቢትኻ ዝነበረ ወዲ ገዛውትኻ ወይ ትፈልጦ ዋላ ሓደ መዓልቲ ዝረኣኻዮ ሰብ ክዕልኻ ከሎ ገለስ ሰንብደካ እዩ። ሕጂ ኩሉ ግዜ ብሓንጎለይ ከምኡ ነይራ ማለት እዩ። ኣጋጣሚ ሽዑ ሓደ ቤስት ዓርከይ ንዓይ መተዓቢተይ ገለ ብጣዕሚ ዝፈትዎ ገለ መለ ኣጋጣሚ በዚ ናይ ሰሃራ ተኣሽሙ ሓደጋ ረኺቡ ሞይቱ ማለት እዩ። ሽዑ ኣጋጣሚ ስቕ ኢለ ኣብ ገዛ ኮፍ ኢለ ከለኹ እዮም ደዊሎም ነጊሮምኒ። ኣይበልኩን ማለትሲ ዊዝን ናይ ሰሙን ግዜ እዩ ሞይቱ። ካብ ወፂኡ ሱዳን ኣትዩ፣ ካብ ሱዳን ከዓ ንሊብያ ክኸይድ ከሎ ኣብ ሰሃራ ኣብ ውሽጢ ሓደ ሰሙን ሲ ካብ ኣስመራ ወፂኡ ስጋዕ ሊብያ ዝኸደሉ ግዜስ ሞይቱ ማለት እዩ። ሕጂ ከባድ እያ ነይራ ገለ ንዓይ ኣብ ሰዓቲ ስጋዕ ሕጂ ከቢድ እዩ። ግን ሽዑ በቃ ምስ ነገሩኒ ገለ በቃ ዋላ ሓንቲ ሕጂ ከምዚ ገዛይ ኮይነ ገለ በይነይ በኸየ ገለ ገለ ግን ሓዘነይሲ ተኣሽሙ ገብር ኣይከኣልኩን፣ ክወፀለይ ኣይከኣለን ገለ። ሽዑ ትኺለ ንስቱድዮ ከይደ። ሓደ ዓርከይ ዝፈልጦ ነይሩ። ደዊለ፣ ምሸት እዩ ነይሩ፣ ሰዓት 9:30 10 ዓፅዩ ነይሩ። በቃ ግድን ትከፍቶ ኣለካ ስቱድዮ ገለ ኢለዮ። ከይደ ናብቲ ስቱድዮ ማለት እዩ፣ ምሸት ሰዓት 10 ትኸውን። ድሕሪኡ ስቱድዮ ኣትየ። ኢንፋክት ኣብ ውሽጢ ሰዓት ገለ ወዲእያ። ግጥማ ዜማ ገለ ተሰሪሑ ጸኒሑ ውሽጠይ፣ እቲ ከምዚ ናይ ብሓቂ ተኣሽሙ ስለ ዝኾነ ሲ ትራጀዲ ስለ ዝኾነ በቃ እቲ ድብሎ እቲ ገለ መለስ ኣይርዳእንን ነይሩ። በቃ ውሽጠይ ዳርጋ ሰዓት ሰዓትን ፈረቓንስ ወዲእናዮ። 10፣ 11 ከባቢ ምሸት ካብ ገዝኡ ከይደ ተስእዮ ነይርኒ እቲ ስምዒትስ ክገብራ ገለ ምሻሎ። በቃ ብኸምኡ እየ ቁሩብ ክገልጾ ድኽእል ሓዘነይ ገለ ኢለ ከይደ። ሽዑ መንጎ ሓሳብ መጺኡ፣ ደሓር እሱ ጥራሕ ከኣ ኣይኮነን ተፈልዩ ማለት እዩ። ብዙሓት ዓበይቲ ኣሕዋትና ገለ ገሊኦም ኣብ ኩነታት ዝተሰውኡ፣ ገሊኦም ብሕማም ዝሞቱ፣ ገሊኦም ብሓደጋ ገለ። ሽዑ ከምኡ ከለኹ ደሓን ክእቱ መተዓቢተይ ገለ መለ ገይረ ጀነራላይዝ ገብራ ኢለ ከለኹ ከዓ ካብ ኩሉ ሓደጋ ብመስዋእቲ ድዩ ብሓደጋ ድዩ ብገለ ከዓ ዝተፈልዩ ዝፈልጦም ንኩሎም ትበፅሖም ኣይትኽእልን ኢኻ፣ ግን ገለ ገለ ሰባት ጌርካ ገይረ ሰሪሐያ። ብኸምኡ ተሰሪሓ ማለት እዩ። ኣብ ውሽጢ ናይ ሰዓት ግዜ ገሊኣ ተወዲኣ። ሽዑ ንሽዑ ግጥምን ዜማን ሽዑ እያ ተወዲኣ። ሽዑ በቃ ወዲኣ። መዓስ እያ ተሰሪሓ? ክንደይ ገይራ ትኸውን መሲልኪ? 4 ዓመት ተዘይተጋግየ፣ 4 ዓመት ከባቢ ሽዑ። ናይ ቪድዮ ክሊፕ ኣሰራርሓ ኸ ከመይ ነይሩ? ኣብ ኣስመራ ከይድካ ኢኻ ሰሪሕካያ ተዘይተጋግየ። ከመይ ነይሩ ኣሰራርሓ? በቃ ኣብ ኣስመራ ምስ ከድኩ ተኣሽሙ ከምዚ ብክሊፕ ክገብራ መጀመርታ ኣይ ተጠራጢረ ነው፣ ከምዚ ነቲ ስድራ ወይ ነቲ ኩሉ ፈላጢኻስ ከም ተኣሽሙ ዶ ስእሊ ናይ ኩሎም ስለ ዝነበሮም ገለሲ መመሊሱ ዶ የዘክር ኸውን ገለ ይጠራጠር ነይረ። ግን ደሓር ደቂ መተዓቢተይ ደቂ ገዛውተይ ገለ መለ ምስ ኣዕለልኩም ምስ ኣስማዕኩም ዝያዳ መዘከርታ ክትከውንሲ ክሊፕ ክህልዋ ኣለዎ ገለ መለ ዝብል ሓሳብ መጺኡ። ሽዑ በቃ ከድና ምስ ዮናን በቃ እሞ ንስራሓያ መዘከርታ ከዓ ትኸውን። ሕጂ ሎሚ ካብ ኦድዮ ኣብ ቪድዮ እንዲ ሰብ ሓይሉ ኮይኑ ዘሎ ጅስ እንዳረኣየ ኩሉ ግዜ ሰብሲ ተኣሽሙ ክገብራ ክእል እዩ። ካብ ኦድዮ ግን ብኡ ጌራ ተኣሽሙ ትከውን ትኽእል እያ ገለ ተባሂሉ ብቪድዮ ጌርና ሰሪሕናያ፣ ኣስመራ ሰሪሕናያ ወዲእና ማለት እዩ። ኣእዛነይ ድምፅኻ ምስማዕ ሲኑ ኣበለይ ኣበለይ። በል ናብ ፍታወይ ትብል ደርፍኻ ክሰግረ፣ ግን ቅድሚ ብዛዕባ ምሕታተይ ንእሽተይ ብድምፅኻ ከተስምዓኒ ደስ ምበለኒ። ኦኬ፣ ከደራይ መልክዓ ኣፍሪቃዊት ሕብሪ ምልኣት ልበይ ውሽጠይ ድስዓሪ ምቁሪ ዕላላ ሙዚቃ መሳሊ ወኒነ ረኺበ መጽለሊ ፍታወያ ፍታው በይነይ ዛራይት መቕስኒ ኣካለይ። ከደራይ መልክዓ ኣፍሪቃዊት ሕብሪ ምልኣት ልበይ ውሽጠይ ድስዓሪ ምቁሪ ዕላላ ሙዚቃ መሳሊ ወኒነ ረኺበ መጽለሊ ፍታወያ ፍታወይነይ ዛራይት መቕሰኒ ኣካለይ ፍታወያ ፍታወይነይ ዛራይት መቕሰኒ ኣካለይ። ናይ ፍታወይ ከ ኣሰራርሓ ከመይ ነይሩ? መዓስ ተሰሪሓ? ፍታወይ ኣብ I think ድሕሪ ከበብዋ ኣብ ኣስመራ በዓል ወዲ ሱዳን ማለት ሙሴ ወዲ ሱዳን እዩ ሰዲድለይ እታ ደርፊ። ኣጋጣሚ ሽዑ ምስ ሰማዕኹዋ ፈተያ። ዮናታን ዱላ እውን ሽዑ ብቲ ሜሎዲ ኢድ ነይርዎ። ደሓር ፈሊጠ እቲ ክሬዲት ከማን ኣይተበለትን፣ ወዲ ሱዳን ጥራሕ ሰሪሓ፣ ግን ከም የዕሊልኒ ደሓር ከም ተሓጋገዙ ገለመለ ጽቡቕ ሰሪሖማ ምስ ሰደዱለይ ፈተያ ገለ በቃ እሞ እዚኣ ፖዚቲቭ ከኣ ስለ ዝኾነ እንታይ ትበሃል ሰራሓ ተባሂልና ሰዲዶምለይ። ብኻልእ በቲ ናይ ዓድና ስታይል እያ ተሰሪሓ ነይራ። ሽዑ ኣብዚ መፅአ ብቁሩብ ካብዚ ናይ ኡጋንዳ ተኣሽሙ ሓዊሰ ኣብቲ ህርመት ገለመለ ሰሪሐያ ማለት እዩ። ጽቡቕ ኣይተጸልአትን መስለኒ ደሓን እየ። ኖ፣ ኣይተጸልአትን። ቀልጢፍካ ዲኻ ቪድዮ ክሊፕ ሰሪሕካላ ወላ ቅድም ብኣውዲዮ ኢኻ ዘርጊሕካ? ኖ፣ ኖ፣ ብሓንሳብ እየ ዘርጊሐ። እንተ ኣውዲዮ ምስ ሰራሕኩዋ እታ ክሊፕ ኣብዚ ኪም ድበሃል ነይሩ፣ ኪም ኤክስፒ ድበሃል ጸሊም ኡጋንዳዊ ማለት እዩ። ኣብዚ ምሳና ነይሩ። ሽዑ ንግበራ ተባሂልና ኣብዚ ሰሪሕናያ። ኦኬ፣ ጽቡቕ። ንስኻ ክሳብ ሕጂ ክሳብ ወላ እኮ ካሴት ኣይትዘርግሕ፣ እቲ ብንጽል ትዝርግሖ ደርፍታት ግን ልዕሊ ካሴት ይኸውን እዩ። ስለምንታይ ኢኻ ካሴት ዘይሰራሕካ? እወ፣ ሕጂ ብልክዕ ልዕሊ ድሕር ቆጺረ ምሳይ ዘሎ ደርፊ ተዘርግሐ ገለ ተኮይኑ ልዕሊ ሰለስተ ካሴት ይኸውን እዩ። ግን ስለ እተን ተዘርግሓ ጥራሕ ስለ ትፈልጥ እየ ንሓቂ ምሳይ ድሓዝክዎ ገለ ደይተዘርጋሕክዎ ከ ኣሎ። ሕጂ እቲ ደሎ ጸገም ናይ ካሴት ግዜ ኣብቂዑ መስለኒ። ኣልቡም ሰሪሕካ ሎሚ ካሴት ሲዲ ትገዝእ ሰብ የለን። ካብ ሞባይልካ ሸር ግበረለይ ኢልካ ካብቲ ሓደ ተወስዳ ኣይቱን ኣትዩ ገለ ከዓ ኣብ ኣማዞን ኣትዩ ድገዝእ ሰብ እውን ኣብቲ ቁሩብ ኣይበጻሕናዮን ብዙሕ መስለኒ ገለ ኣብኡ ከዓ ብዙሕ ኣይኮናን እቲ ህዝብና ማለት እዩ። ሕጂ ኣልቡም ሰሪሕካ ወላ ሓንቲ ወላ ናይ ምስማዕ ተኽእሎ ወላ ጥዑም ይኹንሲ ካሴት ሰሪሕካ ብዙሕ ተኣሽሙ ኣይኮነን። እቲ ዓይነት ኣዘራግሓስ ተቐይሩ እዩ። እቲ ቴክኖሎጂ ምስ መጸ ሰብ ካብ ሞባይል ወስዳ ካብ ዩቲዩብ ዳውንሎድ ገብራ ገለ። ስለዚ ወላ ሓንቲ ንስኻ እውን ትረኽቦ ነገር የለን ማለትሲ ምስ ኣውፀኻስ ገለ ነገር ቁርቦ ተኣሽሙ ክትሽፍኖ ትኽእል ነገር እዩ። ሕጂ that's why ሰብ ናብ ዩቲዩብ ናብ ገለ ፀቒጡ። ሕጂ ናይ ኣልቡም ግዜ ዳርጋ ኣብ ዓድና ስፔሻል ዋላ I don't know ኣብ ደገ እኳ እቲ ኣይቲዩን ኣማዞን ካልኦት ስለ ዝጥቀምሉ ደሓን እዩ። ኣብ ዓድና ግን ኣይ ዳርጋ ተሪፉ እዩ። ሕጂ ኦልሬዲ ሰለስተ ካሴት ኣለኒ ማለት እዩ። 30 ደርፊ ተለኒ ወይ 25 ደርፊ ተለኒ ሲ ሰለስተ ካሴት ኣለኒ ማለት እዩ። ሕጂ እቲ ብሓንሳብ እቲ ኣዘራግሓ ጥራሕ እዩ ዝፍለ ዘሎ። ካሴት ተኮይኑ ብሓንሳብ ኢኻ ዝርግሖ፣ ኖርማል ከዓ ብሲንግል ከዓ ብተኣሽሙ ጌርካ ዝርግሖ ማለት እዩ። ከምኡ እቲ ፀገም ዝበዝሕ ሰብስ ገዲፍዎ እዩ ዳርጋ ካሴት ዝሰርሕ ኣብ ሰዓት እዚ የለን። ያ፣ ሳሚ ክትዕለኒ ከም ዝጸናሕካ ምስ ዩጋንዳውያን ደሪፍካ ከም ዝነበርካ ርእየ እየ፣ ወላ ንስኻ እውን ክትዕለኒ ጸኒሕካ ኢኻ። እዚ ምስቲ ዝትእትዎ ኣታዊታት ንዕኦም ብዙሕ ኢኻ ክፍሊት ክትከፍሎም። ከመይ እዚ የዋጽእካ ዶ? እዚ ኩሉ ንናይ ኤርትራ ሙዚቃ ንምልላይ ኢልካ እንዲኻ ትሰርሖ? ከመይ ንዓኻ የዋጽእካ ዶ? ምስቲ ተውጽኦ ወጻኢታትን ምስቲ ተእትዎ ኣታውን ከመይ ይኸይድ ዶ ወላ እንታይ? ኣይራኸብን እዩ። ማለትሲ ዳርጋ ሕቖን ከብድን እዩ። እቲ ኣታዊ ገለ ብዙሕ ኣሎ ኢልካ ኣይኮነን። ኣነ ኣብዚ ኮይነ ከማን ምሻሎ ምስ ካልኦት ኡጋንዳውያን ኬንያውያን ገለ ብዙሕ ዋጋ ሓተካ እዩ ምስኦም ክትደርፍ። ኣብ ዓድና ኮንካ ብትግርኛ ኮንካ ዋላ ደሪፍካ ሲ እቲ ናይ ትግርኛ ኣታዊ ሰብ እውን ዳርጋ የብሉን ክትብል ትኽእል ኢኻ። ግን ንስኻ እንታይ ነቲ ናትካ ዕግበት ትሰርሕ ሓደ ደሓር ክልወጥ ትደልዮ ብዓቕምኻ ሲ ጽባሕ ንጎስ እዚኣ ኣብታ ዘመናዊ ናይ ኤርትራ ሙዚቃስ ከምዚኣ ተቐይራ ኣላ ገለ ክበሃል ትደሊ ገለ ንኸምኡ እየ ዝሰርሖ ኣነ። ሓንሳብ ትሓርቕ ኢኻ ኖ መዓት ገለ መለ ገልጠምጠም ኢልካ ትሰርሖ ገለ ዝበዝሕ ሰብ ደይርድኦ ወላ ማለትሲ ነቲ ስራሕ ዋላ እቲ ቋንቋ ይስምዓዮ ገለ ግን ከምዚ ፈቲኑ ኣሎ ኢሉ ዘይርድኦ ገለ ይበዝሕ። ሽዑ እንታይ እዩ መዓስ እዩ ክሰምዕዎ ገለ ኢልካ ከዓ ተኣሽሙ ትኸውን። ግን ውሽጥኻ እንታይ ትገብር ዘለኻ ስለ ትፈልጥ ኣይተብልን ኢኻ። ማለት ኣይጠዓስን እየ ኣነ ማለት እየ። ሳሚ፣ ሓደ ካብቶም ዘመናውያን ናይ ሃገርና ክዓቢ ኣለዎ ትብል ስነ ጥበባዊ ኢኻ። ኣብዚ ግዜ እዚ ግን ስለምንታይ ዘመናዊ ሙዚቃ ይትሕት ኣሎ ወላ እንታይ ገለ ኢለ ኣይሓተካን እየ። ምክንያቱ ክንደይ ግዜ ተዘሪቡሉ እዩ። ኣብዚ ግዜ እዚ ግን ካብ ዘመናዊ ናብ ጓይላ ክትከይድ ርእየካ ኣለኹ ዶ ሓቀይ? ስለምንታይ? እወ፣ ሕጂ እንታይ መሲልኪ፣ ሓደ ኩሉ ግዜ ከምዚ እንታይ ቻሪቲ ኣት ሆም ዝበሃል ኣሎ ማለት ኩሉ ግዜ ኣብ ዓድኻ እውን ዘለካ እቲ ዝና ድዩ ገለ ክትዕቢ ትደሊ ኢኻ። እቲ ቀዳማይ ሰማዒ ናትካ እውን እቲ ትግርኛ ተዛራባይ ህዝቢ እዩ ከማኻ እዩ። ሕጂ ኩሉ ግዜ ንዘመናዊ ጥራሕ ስለ ዝሓሰብካ ብፍላይ ኣብዚ ሰዓት እዚ ዘመናዊ ጥራሕ እንድሕር ትደርፍ ኮንካ ሰዓብቲ ከም ዘይብልካ ክነግረካ ይፈቱ። በዚ ዋላ ጥዑም ስራሕ ተረቓ ሰሪሕካ I don't know ዘመናዊ ክሰምዕ ዝኽእል እዝኒ ውሑድ እዩ ዘሎ ሎሚ። ኣብታ ጓይላ ብኸመይ ኢና ተቓኒና ዘለና ትርድኣኒ ትኽእል እያ። ንዓይ ሕጂ እውን ገለ መሊስኒ ቁሩብ ማለትሲ እሞ እቲ ናትናስ ጓይላ ጥራሕ እዩ ዝሰምዕ እሞ ገለ ከዓ ክሰርሕ ጓይላ ኢለ እየ ተመሊሰ። ግን ከም ቀዳማይ ምርጫ ናተይ ኣይኮነን። I wish ክሰምዕ ዝኽእል ሰብ ብዙሕ ዘመናዊ እቲ ናይ ቀደም ብፍላይ እዚ ናይ ሕጂ ዘሎ ናትና ወለዶ ብዙሕ ኣብቲ ዘመናዊ ሙዚቃ ገለ ቁሩብ ኣይግደስን እዩ። ሕጂ ነዚ ኩሉ ሰብ ክትቅይሮ፣ ነዚ ኩሉ ርእሲ ክትቅይር ቁሩብ ዓቕሊ ኣድልየካ። ማዕረ ማዕሪኡ ሕጂ ካብ ተቋርጽሲ ጓይላ ደሓን ከም ትደልይዎ ከዓ ሓንቲ ጓይላ ገሊልካ ትፍትን እምበር ናተይ ቀዳምነት ስለ ዝኾነ ኣይኮነን። ሕጂ ቁሩብ እቲ ዓድኻ ዘለካ ኣብ ህዝብኻ ዘለካ ተቐባልነት ክትሕሉ ትደሊ። ማዕረ ማዕሪኡ ከዓ ነቲ ዘመናዊ ከዓ ቁሩብ ክትልውጦ ትፍትን በቲ ዓቕምኻ ማለት እዩ። እምበር ቀዳማይ ምርጫ ኣይኮነን ናተይ ጓይላ። ሰማዒና ከዓ ናብ ጓይላ ጥራይ እዩ። ከመይ ዘስተማቕር ይውሕድ ኣሎ ማለት ድዩ? ኣብቲ ዘመናዊ ሙዚቃ ዘስተማቕር ይውሕድ ኣሎ ማለት ድዩ? ወላ ከመይ እዩ? ብሓፈሻ ኣነ እኮ ልዕለይ ኣለዉ ብዙሓት ነቲ ክገልፅዎ ዝኽእሉ ዓበይቲ ስነ ጥበባውያን ገለ መለ፣ ግን በታ ንእሽተይ ደላትና ዓቕሚ ኣብ ዘመናዊ ጥራሕ ዘይኮነስ ሎምስ ሓንሳ ሓንሳብ ምርዳእ ኣብየኒ ንዓይ። እቲ ክስማዕ ዘለዎ ደይስማዕ፣ እቲ ክስማዕ ዘይብሉ ድስማዕ ኮይኑ ዝጸንሓካ በብዝሒ። ሕጂ ኩሉ ሰብ ደረፍቲ በዚሖም ገለ ድብል ርእይቶ ገለ ትሰምዕ ኢኻ ኩሉ ግዜ። ሕጂ ኣነ ደረፍቲ ምብዛሕ ኣይጸልኦን እየ። ካብ ብዙሓት ወይ ብዙሓት ትረክብ ወይ ውሑዳት ተውጽእ። ክሳራስ የብሉን። ሰማዓይ ምስኣን ከኣ እቲ ዝዓበየ ጸገም ከኣ ከምኡ ኣሎ። ኣስተማቓራይ ምስኣን፣ ብውሽጢ ምሻሎ ኣዕሚቑ ግጥሚ ዝሰምዕ፣ ብፍላይ ኣብ ግጥሚ ብዙሕ፣ ሓንሳብ ሓንሳብ ገሊኡ ደርፍታት ሲ ካብ ነብሰይ ጀሚርካ፣ ሕጂ ነብሰይ ይንእድ ደይኮንኩ ዘለኹ፣ ኣለኒ ስለ ዝኾንኩ ደይኮንኩ፣ ግን ክሰምዕ ከለኹ ከም ኦድየን ኮይነ ሲ፣ ብኸመይ ደኣ እዛ ደርፊ ተፈትያ፣ ከመይ ደኣ ትስማዕ ኣላ ኢለ ሲ ምርዳእ ደኣ ኣበየካ ደረጃ ኣሎ። እቲ ጸገም እንኮላይ ሰማዓይ እውን ቁሩብ ናይ ምስትምቓር ተኣሽሙ ውሒድና ኣሎ። ፍኹስ ዝበለ ግጥሚ ጥራሕ ክሰምዕ ደሊ፣ ትደጋገም ገለ። ሓንሳብ ሓንሳብ ሕጂ ከምኡ ይብሉኻ። ትደጋገም ምሽ ኣሎ ከምዚ ንኣብነት ሲ ድደጋገም ነጥቢ ገለ ግበረሉ ሰብ መታን ክደርፍ። ድደጋገም ደኣ ትደጋገምኒ። ደይድገም ተመሊሱ ሰብ ክሰምዖ ክእል ነገር ክትፈጥር ኣለካ። ግን ኮላይ እቲ ጸገም ኣብ ኩላትና፣ እቲ ደራፋይ መብዛሕሲ ሽግር ዘለዎ ይመስለኒ። በሺ ካብ ብዙሕ ከም ዝበልኩ ወይ ብዙሕ ንፉዕ ተውጽእ ወይ ካብ ውሑዳት ንፉዕ ተውጽእ። ምውሓድ እዩ ሕማቕ። ምብዛሕሲ ኮምፒቲሽን ይፈጥር፣ ኣበርቲዕካ ምስራሕ ይፈጥር፣ ገለ ጸገም የብሉን። ሰማዓይ ግን ማዕረ ማዕሪኡ ኸኣ ናይ ምስማዕ ተኽእሎ ከዕቢ ክኽእል ኣለዎ። ናይ ምምዛን፣ ናይ ምስትብሃል ክኽእል ኣለዎ ማለት እየ። ናተይ ርእይቶ እየ። ኦኬ፣ ጽቡቕ፣ ጽቡቕ ዕድልካ። ብድሕሪኡ ኸ እንታይ ዓይነት ስራሓት ኢና ካብ ሳሚ ክንጽበ? እወ፣ ድሕሪኡ ክልተ ክሊፕ ወዲኤ ኣለኹ። ሶፋር ምስዚኣ ናይ ሕጂ ሰለስተ ማለት እንድየን። እታ ሓንቲ ኸኣ ምስ ናይጀርያዊ ስኬልስ ዝበሃል ናይጀርያዊ ደራፋይ፣ ዓቢ ደራፋይ ምስ በዓል ዴቪዶ፣ ዊዝኪድ ገለ መለ ዝደርፍ እዩ። ምስኡ ሰሪሕና ኣለና። ኣብ ሞምባሳ፣ ታንዛንያ ገለ ከይድና፣ ኣብ ብዙሕ ቦታታት ከይድና ስኢልና ኣለና እታ ቪድዮ። ዓባይ ስራሕ ዋላ ብባጀት ዋላ ብገለ ብኣፍሪቃ ደረጃ ኢና ርኢና ሰሪሕናያ። ንሳ እውን ኣብ ተደይ ተጋጊ ድሕሪ ወርሒ ገለ ድሕሪ እዚኣ ክዝርግሓ እያ። ብድሕሪኡ እውን ሓንቲ ሞደርን ጓይላ እውን ሰሪሐ ኣለኹ። ኣብ ነናይ ወርሒ ግዜ ሰለስቲአን ክዝርግሐን እየ ድብል ተኣሽሙ ኣለኒ። ንሕጂ ተዳለዋ እዚአን ኣለዋ። ንቐጻሊ ከኣ ኣሎ መገዲ። ኦኬ፣ ጽቡቕ ሳሚ። ኣብ መወዳእታ እምበኣር ውልቃዊ ሕቶታት ተሓቲተካ ሽግር ዘለዎ ኣይመስለንን። ከመይ? ዓቕምና። ኖ፣ ዓቕምኻ እዩ ደሓነይ። ኣብዘን ወርሒ እዚአን ካብ ዝወጻ ደርፍታት ናይ ሃገርና ዝፈተኻያ ወይ ዘድነቕካያ ደርፊ ኣየነይቲ እያ? ስለምንታይ ከ? ኣብዘን ወርሒ እዚአን ካብ ዝወጻ ደርፍታት። ምናልባት ናይ ኣቢ ዝወጸት ትሕዝቶ ብዛ ሃገራዊ ደርፊ እያ፣ መልእኽቲ ዘለዋ እያ ማለት እዩ። ካብተን ካልኦት ናይ ፍቕሪ እንድየን መብዛሕተን ምስለኒ፣ ንሳ ቁሩብ ኣብቲ መልእኽቲ ናይ ረዘነ ኣለም እውን ከምኡ ትሕዝቶ ኣለዋ፣ ተመሳሳሊ መልእኽቲ ኣሎ። ነዚ ዘሎ ኩነታት ዝገልጻ መልእኽቲ ዘለወን እየን። እቲ ኣብ ሓደ ወርሒ ድየን ኣብ ክልተ ወርሒ ኣይፈልጥን እየ፣ ግን ጥቓን ጥቓ እየን ሕጂ እየን። እሰን ዝያዳ ዝሓሻ ይብለን ብናተይ ኣነ። ኩሉ ሕማቕ ማለት ደይኮንኩስ ንዓይ ፍሉይ ተኣሽሙ ዝገበራኒ ማለት እየ። ጎነይ ጎነይ ኩሉ ይብገኪ ጎነይ ጎነይ ግዳስ ናተይ ሰብ ኣላትና ኣነ ዕብድ ዝብለላ ሰብ ኣላትና ኣነ በይኑ ዝኣኽላ። ዋጋ ትኸፍለሉ። ሳሚ፣ እተን ዘድነቕካየን ደርፍታት ኣብዚ ወርሒ እዚ ካብ ዝወጻ ናይ ኣቢ፣ ናይ ረዘነ ኣለም ክትብለኒ ጸኒሕካ። ኣብኡ ከለኹ ዘይተንከፍክዋ ደርፍኻ ሓንቲ ኣላ፣ ንዐአን ትመሳሰል ኮይና ተሰሚዓትኒ። ክኸይድ ኣይትበልኒ። ትመሳሰል እያ ንዐአን፣ ሓቀይ? እወ። ብዛዕባኣ እስከ ከመይ ነይራ? ከይሓተትኩኻ እንድየ ሓሊፈ ነይረ፣ ባዕልኻ ዘኪርካኒ። እዋ፣ ኣነ እውን ስለ ድመሳሰል እየን ፈትየን መስለኒ ንሰን። እዋ፣ እቲኣ ክኸይድ ኣይትበልኒ፣ ኩሉ ሰብሲ፣ ኦፍ ኮርስ፣ ክኸይድ ጥራሕ ይደሊ ዘሎ። ማለት ክትወጽእ ትደሊ፣ ካብ ዓድኻ ክትከይድ ትደሊ፣ ደሓር ግን ናበይ ኢኻ ትኸይድ ዘለኻ? ከም ሕቶሲ ክትከይድ ጥራሕ ትሓስብ። ሕጂ እንታይ እያ ትብል? ኣብ ክኸይድ ኣይትበልኒ፣ ምስ መን ክትገድፍኒ? ሕጂ ምስ መን ኢኻ ክትገድፎም? ኣሕዋትካ ኣለዉኻ፣ ስድራኻ ኣለዉ፣ ኣዴኻ ኣለዉ፣ ሃገርካ ኣላ፣ ገለ ብዓቢኡ። እቲ ምኻድ ከ ፍታሕ የምጽእ ድዩ ዘሎ? ገለ እያ ማለትሲ። ካብኡ ናብኡ ኸኣ እቲ ካብ ሽግር ክሃድምሲ ጓና ሽግር ገጥሞ ገለ ትብል ኣላ፣ ደስ ትብለኒ። ካብ ዓድና ምስ ከድና ድዩ ወለ ስደት ምስ ጀመርናሲ፣ ኣብቲ መገዲ ኸኣ ብዙሕ ሽግር ኣጋጥመካ፣ ብሊብያ ትመውት፣ ብገለ ትቕተል፣ ኣሕዋትካ ብዝዕመጻ ትሰምዕ፣ ገለ መለ። በቃ፣ እቲ ታሪኽሲ ኩሉ ረባሺ ይኸውን። ካብኡ ክትወጽእ ከለኻስ፣ እንደገና ምስ ወጽኻ ኸኣ ከምኡ ማለት እዩ። ሕጂስ ክኸይድ ኣይትበልኒ፣ ምስ መን ክትገድፍኒ? ቁሩብሲ ጸኒሕካስ እቲ ኩነታትካ ባዕልኻ ተዐረኻ ዶ ምሓሸ? ደሓር ኣብቲ ደገ ምስ ከድና፣ ምስ ተሰደድና እውን ኩሉ ከምቲ ንደልዮ ኣይጸናሓናን። እቲ ስደት ናቱ ስድነት ኣለዎ ባዕሉ። ኣብኡ ገሊኡ ሰብ ወረቐቱ ሽገር፣ ገሊኡ ፖሊስ እሰር፣ ገሊኡ ገለ ኮሚታት እያ። ሕጅስ መፍትሒ ኩሉ ግዜ ናይ ሽግርካስ ባዕልኻ ኢኻ። ገለ ዓይነት እያ ትብል። ከምኡ እውን እቲ፣ ኣይ ቲንክ፣ ንሕጂ እኽልቲ እያ መስለኒ እዛ መግለጺ። ትኣክል እያ ኢልካ። ኣብ ቪድዮ ክሊፕ ከ ተዘራረብና ከመይ? ምኽንያቱ ኣብቲ ቪድዮ ክሊፕ ፍሉይ ዝኾነ ኣይድያ ርእየላ ኣለኹ። መን እዩ ሰሪሕዋ? ብኸመይ እያ ተሰሪሓ? እታ ክሊፕ ዳይሬክተር ዲኣር እንዲ ገይርዋ። ሕጂ ብጣዕሚ ግዜ ሂቡ ደኺሙ፣ ለይትን መዓልትን ከይደቀሰ፣ ኣነስ ንዓ ተስኣል ተባሂለ ጥራሕ እየ ድመጽእ ነይረ። እቲ ካልእ ግን እቲ ሓሳባት ብጣዕሚ ተረርቲ ሓሳባት ንሰብ ክመራመሩ ዝገብሮም እዩ። እቲ ምምርማር ንጸልኦ ኣለና። ሎሚ ቅልል ቅልል ዝበለ ክሊፕ ንደሊ ኣለና እምበር ብዙሕ ድኻም ተገይርዋ እዩ። ብዙሕ ፍልፍል ሰሎምና ከይድካ፣ በዚ ባሕሪ ከይድካ፣ ኣብ መንጎ እንዳተሰኣልና ከለና እታ ድሮን ጥሒላትና፣ ካሜራ ኣብኡ ክንደሊ ኣብቲ ባሕሪ ውሽጢ ገለመለ ጥሒላ፣ ድሕሪኡ ከመይ ጌርካ ክትረኽባ፣ ሓይሊ ባሕሪ ጸዊዕና ገለ ብገለ ብዙሕ ድኻም እዩ ፈሲስዋ። ሕጂ በዚ ኣጋጣሚ ከማን ንኹሎም ኣብኣ ተሳተፉ ከመስግኖም እደሊ። ንዲኣር ባዕሉ እውን ገጣማይ ባዕሉ እዩ። ዲኣር እቲ ዳይሬክተር ባዕሉ እዩ፣ ገጣማይ ካብ ባዕሉ እዩ። ሜሎዲ ዮናታን ዱላ እዩ ሰሪሕዋ። ብዙሕ ድኻም እዩ ተፈሲስዋ፣ ብዙሕ ተኣሽሙ እዩ ተደኺምላ። እዋናዊት ደርፊ ከዓ ኮይና ትስምዓኒ። ያው። ራይ ሳሚ፣ ናብ ውልቃዊ ሕቶታት ክመልሰካ እየ ሕጂ። ትፈትዎ ዓይነት መግቢ እንታይ እዩ? ፈትዎ ደኣ ብዙሕ፣ ደይፈትዎ ይውሕድ ኣይትኽእልን። ደይትፈትዎ ሓተካ። ፓስታ፣ ፓስታ። ኦኬ። ኣብ ህይወትካ ምስ መን ሙዚቃ ክትጻወት ደስ ይብለካ? ካብ ደረፍቲ ወላ ሙዚቀኛታት? ሙዚቀኛታት። እምባ። ሕጂ ካብ ኤርትራውያን ዘለዉ ሙዚቀኛታት ጥራሕ ድዩ? ተድንቖ ሙዚቃዊ። ጆና ባንድ፣ ናይ ኢትዮጵያ ባንድ ኣለዉ። ብጣዕሚ ኣዝዮም ንፉዓት። ኣይ ዊሽ ሓንቲ መዓልቲ ምስኦም ክጻወት። ጽቡቕ። ከመይ ኣብዚ ግዜ እዚ ኸ በዓል ሓዳር ዲኻ ወላ? በዓል ሓዳር እየ፣ ተመርዕየ፣ ወሊደ እየ። ጽቡቕ ሳሚ፣ ኣብ መወዳእታ እምበኣር መደብና ኣብ ምዝዛም ገጹ እንድዩ። ኣብ መወዳእታ ዝኾነ ከተመስግኖም ትደሊ ሰባት ወይ ዝኾነ መልእኽቲ ከተመሓላልፍ እንተደሊኻ ዕድል ክበካ። ኦኬ፣ ጽቡቕ። በዚ ኣጋጣሚ ንካምፓላ ሾው ንዓኹም መጀመርያ ንዝገበርኩምለይ ዕድመ ንዓይ ኣኽቢርኩም ከም ሓደ ስነ ጥበባዊ ሓሲብኩም ኣኽቢርኩም ምጽዋዕኩም ብጣዕሚ መስግነኩም። ኣብ ስራሕኩም ከዓ ዓወት እምነየልኩም። ካልእ ክመስግኖም ደሊ ብዙሓት እዮም ማለት ግን ገለ ካብኣቶም ክብል ኣብቲ ናይ ሙዚቃ ህይወተይ ማለት እዩ። ሙሳ ዝበሃል ዓርኪ ኣሎ ብዚ ዓዲ ክጅምር ከለኹ ብዚ ምሳይ ተኣሽሙ ዝገብር ነበረ እንዳይተሓገዘኒ። ኣማኑኤል ኣውቄ ሕጂ ሽወደን ኣሎ። ሙሴ ወዲ ሱዳን፣ ዮናታን ታደሰ ዱላ፣ ወደልመደ ገለ ብዙሓት እዮም ተዲሃኒ ግን ካብኣቶም እዚኦም ከመስግኖም ዝደሊ ብስራሕ ይተሓጋገዙኒ ማለት እዩ። ካልእ ዘድንቖም ሰባት በዚ ኣጋጣሚ እውን ዕድል ተሂብክኒ ክገልጽ ዝፈትዎም ስነ ጥበባውያን። ኣብ መወዳእታ መደብና ትከታተላ እንድሕር ኮንካ ሓንቲ ሽልማት ኣላ። እዛ ሽልማት ድማ ንተድንቆ ወይ ትፈትዎ ስነ ጥበባዊ በታ መልእኽቲ እቲኣ ክብርኻ ክትገልጸሉ ትኽእል ኢኻ። ዕድል ክበካ። ኦኬ። ሕጂ ሓንቲ እንድያ ኮይና ሕጂ ሓንቲ ከዓ ሓደ እዩ ዝወስዳ። ግን ደድንቆም ኣለዉ ኣነ ማለት ሺ ንስነ ጥበብ ዝሰርሑ ስነ ጥበብ ጥራሕ ዕግበቶም ኣርቲስት ረብሓ ደይ ናቶም ማለት ገንዘብ ገለ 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 ዝና በቃ ነቲ ኣርት ጥራሕ ዝሰርሑ ወላ ገለ ንፉዓት ኣርቲስት ኣለዉ። በረኸት ኢሳቅ ኣለዉ። በረኸት ኢሳቅ ወዲ ኢሳቅ ኣብ ሽወደን ዝቕመጥ ብጣዕሚ ስርሑ ደድንቆ ብጣዕሚ እየ ዘኽብሮ እቲ ስራሕቱ። ግርማይ ዓንዶም በቃ ንኣርት ዝሰርሑ ሰባት በቲ ዓቕመይ ዝፈልጦም ማለት እዩ። ንኩሎም ብማዕረ ይኽብሮም ይፈትዎምኒ። ቶማስ ኣልኣዛር፣ እዚኦም ብጣዕሚ እየ ዝፈትዎም። ወዲ ትካቦ ብዓብዩ ማለት እዩ። ወዲ ትካቦ ካብኦም ብተፈልየ ማለት እዩ ፈትዎ የኽብሮን። ካብ ደቂ ኣንስትዮ ንሄለን ጳውሎስ ብጣዕሚ እየ ዝፈትዋ። ብርኽቲ ደሞዝ ከዓ ሕጂ እኳ ደርፊ ገዲፋቶ እያ ግን እዚኦም ሰባት ተኣሽሙ ገብር ደሊ። እንታይ ደለ ሓስብ ደለኹ እዛ ሽልማት ሲ ንመን ኢኻ ክትቦ? በዚሖምን እሞ ንሓደ እዚኦም ንፈትዎም እዎ ደድንቆም እየ ማለት እዩ። እ? ዮናታን ዱላ ከይረሳዕኩልኪ ፈትዎ የድንቆኒ። ናብታ ሽልማት ዳ ንሰግር ወላ ወዲእና ኢና? ድሌትካ ድሓን ክትቅፅል ትኽእል ኢኻ። በቃ ማለት ብዙሓት እዮም ግን እንታይ ትበሃል ከምዚ ዝበልኩኺ ንኩሎም ግዜ ስለ ዘየለ ግን ነቶም ብስራሖም ዘድንቆም ተኣሽሙ ንዖም ከብል ደልየ በዚ ኣጋጣሚ። ኣብ መወዳእታ እታ ሽልማት ግን ብዘይ ጥርጥር ንወዲ ትካቦ። ወዲ ትካቦ ናተይ ሮል ሞዴል እዩ። ዘይድገም ኣርቲስት ኮይኑ እዩ ዝስምዓና። ፕሊስ ንዑ ክትብለይ ብትሕትና ሓትት። ብሽምካ እምበኣር ንድምፃዊ ዮሃንስ ትካቦ ወዲ ትካቦ ናብ ዘለዎ ዓዲ ክንሰደሉ ኢና። ዕድሜና ኣኽቢርካ ናብ ስቱድዮ ብምምፃእካ ድማ ደጊመ ደጋጊመ ከመስግነካ ይፈቱ። ይቐኒልና። ገንዘብኩም ኣነ እውን ነዚ ገበርኩምለይ ዕድመ ብጣዕሚ የመስግነኩም። ዓወት ከዓ ኣብ ስራሕኩም። ኣሜን ኣሜን። ሳሚ ኣብ መወዳእታ እምበኣር ሓንቲ ብሓንቲ ደርፍኻ ጌርና መደብና ክንዛዝም ኢና። ምርጫ ግን ናባኻ ክበካ። ዝደለኻያ ደርፍኻ ኣብ ስቱድዮ ክትደርፈለይ። ኣረይ፣ ፍታወይ። ፍታወይ መሪፅካ ኣለኻ? ፍታወይ፣ እዋ። ኦኬ፣ ሓራይ እሺ። ብኣ ጌርና መደብና ክንዓፂ ኢና። Thank you። ሓራይ፣ ኣኔለ። ኦኬ። ክቡራት ተኸታተልቲ ካምፓላ ሾው ንሎሚ ዘቕረብናልኩም ትሕዝቶታት እምበኣር ዓጊብኩም ከም ትኾኑ ጥርጥር የብለይን። ዝመፅእ ሰሙን ምስ ካልእ ስነ ጥበባዊ ክንራኸብ ኢና። ንሕጂ ግን ብናይ ሳሚ ፍታወይ ትብል ደርፊ መደብና ክንዛዝም ኢና። ሰናይ ቅነ። ረኺበ መጽለሊ። ፍታወያ ፍታወይነይ ዛራይት መቕሰኒ ኣካለይ። ፍታወያ ፍታወይነይ ዛራይት መቕሰኒ ኣካለይ። ክድራይ መልክዓ ኣፍሪቃዊት ሕብሪ ምልኣት ልበይ ውሽጠይ ድሰዓሪ። ውቁይ ዕላላ ሙዚቃ መሳሊ ወኒነ ረኺበ መጽለሊ። ፍታወያ ፍታወይነይ ዛራይት መቕሰኒ ኣካለይ። ፍታወያ ፍታወይነይ ዛራይት መቕሰኒ ኣካለይ። ምጭውቲ እርምቲ ዘይብላ ኢንታ ለይለይ ቁመን ሰገን ኣጻብዕታ ተባሃጊት ክንጅር እያ መኣዲ ተመስገኒ ዝብሎን ንፈጣሪ። እቲ ምንታይ ረኺበ ንዓኣ ጥዋፍ ብርሃን ናይ ህይወተይ ሽምዓ። እቲ ምንታይ ረኺበ ንዓኣ ጥዋፍ ብርሃን ናይ ህይወተይ ሽምዓ። ፍታወያ ፍታወይ ፍታወያ ኣደነነይ ፍታወያ ፍታወይ ፍታወያ ፍታወይ ፍታወያ ፍታው ቃሕታ ልበይ እምንቲ ህያብ ናይ በይነይ። ፍታወያ በዓልቲ ኺዳነይ ፍታወያ ኣደ ደቀይ። ፍታወያ ፍታወይ ፍታወያ ፍታወይ። ክራይ መልክዓ ኣፍሪቃዊት ሕብሪ ምልኣት ልበይ ውሽጠይ ድሰዓሪ። ምቁር ዕላላ ሙዚቃ መሳሊ ወኒነ ረኺበ መጽለሊ። ፍታወያ ፍታወይነይ ዛራይት መቕሰኒ ኣካለይ። ፍታወያ ፍታወይነይ ዛራይት መቕሰኒ ኣካለይ። ምጭውቲ እርምቲ ዘይብላ ኢንታ ለይለይ ቁመን ሰገን ኣጻብዕታ ተባሃጊት ክንጅር እያ መኣዲ ተመስገኒ ዝብሎን ንፈጣሪ። እቲ ምንታይ ረኺበ ንዓኣ ጥዋፍ ብርሃን ናይ ህይወተይ ሽምዓ። እቲ ምንታይ ረኺበ ንዓኣ ጥዋፍ ብርሃን ናይ ህይወተይ ሽምዓ።